ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እና ተኸታተልቲ ናይ ማኪ ሚድያ ቻናል፣ ንሎማዓንቲ ሕፅር ዝበለትን ኣብ ሓቀኛ ዛንታ ዝተመርኮሰትን ዕጫ ሄለን ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ብምክትታል ድማ ካብዛ ዛንታ ክትመሃሩላ ተስፋ ይገብር። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ሄለን ኣብ ስደት ዘላ ኮይና ተቐማጢት ካናዳ እያ። ሄለን ማእኸላይ ቁመት ትውንን፣ ምስቲ ቀይሕ ሕብራ ጽቡቓት ኣስናና ጎሊሁ ዝረአ እዩ። ሄለን ብጣዕሚ ተራር ጓል ኣንስተይቲ እያ። ደፊሩ ዝላለያ ውሑድ እዩ። ደፊሩ ምስ ዝቐርባ እውን ኣብ ገጻ ፍሽኽታ ካብ ዝረአ ንብዓታ ኣኪባ ክትመልሶ ይቐርብ። ንግሆ ኮይኑ ስራሕ ወፊራ፣ ሰዓት ስራሕ ኣኺሉ ናብ ገዝኣ ትኸደሉ ዝነበረ ሰዓት፣ ኣብ መጸበዪ ባቡር ደው ኢሉ ክጽበ ዝጸንሐ መንእሰይ፣ ባቡር መጺኣ ኢሉ የእጋሩ ኣብ ምድላው ጸመደን። ሃንደበት ግና ደመና ተኣብሊኹ ዝጸንሐ ከባቢ ጸሓይ በርቂ ብዝመስል የዒንቲ ዝጽገብ መልክዕ ዘይመስል መልክዕ ሄለን ፈዘዝ ኣበሎ። ሄለን ካብ ባቡር ወሪዳ ብህዱእ ስጉምቲ ኣብ ትኸደሉ ዝነበረት፣ "ሓፍተይ፣ ሓፍተይ" ዝብል ተደጋጋሚ ድምጺ ሰምዐት። ግምጥል ኢላ ምስ ረኣየት ግና ወዲ እዩ ነይሩ። ሄለን ከምዚ ነገር ምስቲ መጀመርታኣ ዘይምንባሩ ግዲ ኮይኑስ ስጉምታ ቀጸለት። እዚ መንእሰይ ግን ተገሪሙ ጉያ ሓዊሱ ኣርከባ። ኣብ ቅድሚኣ ድማ ደው በለ። "ሲስተር፣ ከመይ ውዒልኪ?" ሄለን መንገዲ ንኸሕልፋ የማነ ጸጋም በለት። እዚ መንእሰይ ግን ወይ ከቢልዋ። ሄለን ጎኒጻቶ ሓለፈት። "ሲስተረይ፣ ምሳኺ ጥራሕ ክኸይድ እምበር ኣፍቅድለይ፣ ካሊእ ኣይደልን እየ።" መልሳ ከይተጸበየ ከም ናታ ስጉምቲ እንዳሰጎመ ዕላል ከፊቱ መልሲ ዘይብሉ እናየዕለላ ክሳብ ገዝኣ ኣብጽሓ። ሄለን ገዝኣ ምስ በጽሐት መፍትሕ ኣውጺኣ ገዛ ኣተወት። ሄለን ከም ቀደማ ስራሕ ወፊራ ኣብ ትምለሰሉ ኣብ ዝነበረት፣ በዚ መጺኡ ዘይበለቶ ናይ ትማሊ መንእሰይ ኣብ ቅድሚኣ መጺኡ፣ "ናይ ሕማመይ ደንጉየ ምሽ?" ከምዚ ምባሉ ስለ ዝደንጉየ ኣይኮነን፣ ድምጺ ክትሰምዕ ስለ ዝደለየ እዩ እምበር። ከም ኣመሉ ድማ ዕላል ከፊቱ ክሳብ ገዝኣ ኣብጽሓ። ሓንቲ መዓልቲ ግን ዘይኣመሉ ኣብቲ ናይ ወትሩ ኮፍ መበሊኡ ኣይጸንሐን። ሄለን ናይ ተፈጥሮ ነገር ከይተርፍ እዩ ይመስለኒ የማን ጸጋም ጠሚታ ሰኣነቶ። ሃንደበት ኣብ ሓሳብ እንተላ እታ ካብ ሓደ ሰብ ጥራሕ ትሰምዓ ዝነበረት "ናይ ሕማመይ" ዝብል ምስ ሰምዐት ኣየዳገመቶን። ተመሊሳ እያ ጠሚታቶ። ንሱ ምስ ኮነ ድማ ሓጎስ ኣብ ገጻ ተራእየ። እዚ መንእሰይ ነዚ ምስ ረኣየ ካብ ውሽጡ ተሓጎሰ። ከም ኣመሉ ድማ ዕላሉ ቀዲሙ እናዕለላ ቤት ኣብጽሓ። "ሓፍተይ ፕሊስ፣ ሎሚ እንኳን ሽምኪ ሒዘ ክምለስ ኣለኒ።" ሄለን ሓውሲ ሰሓቕ ኣምሲላ፣ "ሄለን ይበሃል" ክትብል መለሰትሉ። "ኦው፣ ጥዕምቲ ሹም እያ ዘለትኪ፣ ኣነ ድማ ኣዳም ይበሃል" ኢሉ፣ "ጽባሕ ሓደ ነገር ዝብለኪ ነገር ኣሎ" ኢሉ ዘይተጸበየቶ ኣብ ግንባራ ስዒሙ መንገዲ ገዝኡ ተበገሰ። ሄለን ኣብ ዘለታ ፈዚዛ ትም ኢላ ገዝኣ ኣትያ፣ ከመይ ደፊሩ ከምዚ ገይሩ ኣብ ምባል ኣተወት። ከምኡ ምግባሩ ግን ተገሪማ እያ እምበር ኣይጸልአቶን። እንታይ ከዩ ክብለኒ ደልዩ ብምባል ድማ ብእኡ ክትሓስብ ሓዲራ። ንጽባሒቱ ከም ኣመሎም ተራኺቦም፣ "ሄለነይ፣ ኣነ ይፍቅረኪ እየ። እዚ ኩሉ ዝገብሮ ዝነበርኩ ንዓኺ ስለ ዝደሊ እየ። እታ ምላሽኪ ሕሰብላ እሞ ብቴክስት ጸሓፍለይ" ኢሉ ብረባሺ ስጉምቲ ካብ ከባቢ ገዝኣ ተሰወረ። መልሲ ሄለን ኦኬ ዝብል እዩ ነይሩ። ኣዳም ኣብ ከባቢ ገዝኣ መጺኡ ሓቒፉ ሰዓማ። በዚ ዝጀመረ ድማ ዓበይቲ ፍቑራት ኮኑ። ሓደ መዓልቲ ግና ዕለተ ልደት ናይ ኣዳም ብምንባሩ ሄለን ኣብ ገዝኣ ብዙሕ ምድላዋት ጌራ ዓዲማቶ። ነዚ ነገር ዘይፈለጠ ዝነበረ ኣዳም፣ "ሄለነይ፣ ሎሚ ደኣ እንታይ ድዩ?" ክብል ጠየቓ። "ኣዳመይ፣ በዚኣ ብርኽቲ መዓልቲ ኢኻ ናብዛ ዓለም መጺኻ። ሎሚ ኸኣ መዓልትኻ እያ ኣዳመይ።" ብየማናይ ኢዱ ስሒቡ ኣብ ግንባራ ሰዓማ። ዝተቐረበ እናበልዑ ደስ ዝብል ግዘ ኣሕለፉ። ኣብ ከምዚ ኩነታት ከለዉ ሄለን ሓጎስ ስለ ዝተሰምዓ ኣብ ሕቑፊ ኣዳም ኣተወት። ኣዳም መሊሱ ኣብ ግንባራ ስዒሙ። ሄለን በዚ ኣኽለኒ ዘይበለቶ ናብ ከንፈሩ ብምልጋብ ብኡ ዝጀመረ ናብ መደቀሲ ገጾም ከዱ። ብሓደ ኣብ ዓራት ብምውዳቕ ናይ ተፈጥሮ ስምዒት ብዝረበሾም ርክብ ንኽገብሩ ተደራረኹ። ኣዳም ናይ ከንፈራ ስራሕ ወዲኡ የእዳዉ ናብ ፓንታ ኢዱ ለኣኸ። ዘውጽኦ ፓምፐር ናይ ቆልዑት እዩ ነይሩ። ሄለን ርእሳ ኣድኒና በኸየት። ኣዳም ተገሪሙ ኣብ ኢዱ ሒዙ ፏእ ፏእ ብምባል ክዳውንቱ ቀይሩ ንገዝኡ ኸደ። ኣዳም ግን ዘይከም ናይ ቅድሚ ገለ ደቃይቕ ኩሉ ዝገበሮ ነገር ተሰምዖ። ሞባይል ናይ ኣዳም መልእኽቲ ከም ዝመጸ መልእኽቲ መጾ። ከፊቱ ድሕሪ ምንባቡ ድማ ከምዚ ዝብል ጸንሖ፣ "ኣዳመይ፣ የፍቅረካ እየ። እዚ ሕጂ ዝጽሕፈልካ ዘለኹ ንኽትምለሰኒ ኢለ ኣይኮንኩን። ሕጂ ግን ዝብለካ ስለ ዘለኒ እየ ዝጽሕፈልካ ዘለኹ። ኣዳመይ፣ ኣነ ካብ ሱዳን ተበጊሰ ናብ ሊብያ ክኣቱ ብዙሕ ድኻም እየ ኣሕሊፈ። ኣብ ሊብያ እውን በቶም ሒዞምኒ ዝነበሩ ሰምሰርቲ በብሓደ እናመጹ ስምዒቶም መዕገቢት እየ ኮይነ ነይረ። እሞ ኸኣ ምስ ክብረይ ምስቲ ምንባረይ ክዝክሮ ዘይደሊ ህይወት እየ ኣሕሊፈ። ካብኡ ናብ ዓዲ ጥልያን ምስ ኣተኹ ጽቡቕ ናይ ሕክምና ክንክን ስለ ዝረኸብኩ ደሓን እናኾንኩ መጽየ። ይኹን ደኣ እምበር ሓደ ሽግር ግን ተፈጢሩ። ንሱ ኸኣ ምስቲ ዝሓለፈ ዘጋጠመኒ ዓመጽ ሽንቲ ክመጸኒ ከሎ ስለ ዘይፍለጠኒ ሓንቲ ፍታሕ ከምዚ ነገር ክገብር ጥራሕ እዩ ነይሩኒ። ሕጂ ኸኣ ንዓኻ ሰላም ህይወት፣ ኣነ ድማ ከም ቀደመይ ህይወት ድንን ኢለ ከሕልፋ እየ።" ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻልእ ቪድዮ ክሳብ ንራኸብ ሰሰናዩ ንኹላትና።